ጉጅለ ፋሽሽቲ አብይ አሕመድን መሻርኽቱን እዋንን ኩነትን መሪጾም ኣብ ልዕሊ ህዝቢ ትግራይ ዝውረድዎ ግዜ ዘየብልዮ በደላትን ቅሉዕ ኣዋጅ ምጽናት ዓሌትን ብሕታዊ ኣማራጺ ትግራዋይ ብቕልጽምካ ተቓሊስካ ምዕዋትን ህላዋኻ ምርግጋጽን ጥራሕ ክኸውን ዝገበረ ኣጋጣሚ ዝፈጠረ እዩ። እዚ ከዓ ዘይዛረቦ ሕዚ መስርዕ ቃልሲ መናእሰይ ስዒቡ እዚ መድረኽ ዝጠልቦ ምላሽ ንምሃብ ድማ መናእሰይ ትግራይ በብምዕራፉ ናብ ታዕሊም ዝወፍሩ ዘለዉ መቐጸልታ ዝማዕበል ዋሕዚ ዝኾኑ መናእሰይ ድማ ታዕሊሞም ዛዚሞም ናብ ኣሃዱታት ተወዚዖም ኣለዉ። ኣብ ኮር ተመዲቦም ዝረኸብናዮም ኣባላት ሰራዊት ትግራይ ከም ዝሓበርዎ ብዝተፈላለየ ምኽንያት ክሳብ ሕዚ ናብ በረኻ ከይወፁ ብምጽንሖም ዘምለጦም ግዜ ንምክሓስን ህዝቦም ንምድባስን ተዓጻጻፋይ ገድላዊ ምንቅስቓስ ከም ዘካይዱ ተዛሪቦም ዝተፈላለዩ ምኽንያታት ክነብሩ ይኽእሉ እዮም። ክስካብ ድሓር ዘጽልሐካ ወይ ንድሕሪት ዘውፅእካ ምኽንያታት ድሓር እቲ ኩነታት ምስ ተፈጥረ ናብ መቐለ ምስ ኣተው ናትና ሓይሊ ዘይወፀሉ ምኽንያት የለን ኢለ ወፂእ ተዓሊመ ሕጂ ናብዚ በፂሕ ኣለኹ ማለት እዩ። ናብዚ ብምምፃእ ገና ሕጂ ማ ገና ቀድሚቲ መመራቒ ናብ ማሰልጠኛ ማእኸል ብምእታይ ኣብ ሰዓት ንሱ ናይ ሕልና ዕረፍቲ ረኺበ ቢያንስ ናይ ሕልና ዕረፍቲ ረኺበ ሕጂ ደሞ ናይቲ ዝቃልስ ዘሎ ኣካል ሰራዊት ትግራይ ብምዃነ ብጣዕሚ ኩራት ስምዐኒ። ሓየት ሰራዊት ትግራይ በብዓውደ ውግኣቱ ዝሓፍሶም ዘለዎ ኣንጸባረቕቲ ዓወታት ከም ዝሕበንሎም ብምግላጽ መስርዕ ቃልሲ መሊኦም ንጥቕሉል ዓወት ኣብ ዝግበር ዘሎ ወሳኒ ግጥም ናይ ባዕሎም ታሪኽ ንምንባር እቲ ቃልሲ ዝሓቶ ዘበለ ኩሉ ንምምላስ ቆሪጾም ከም ዝተበገሱ ኣረጋጊጾም ጅግንነት ካብ ዝጸበኹ ብጣዕሚ ዝለዓለ ኮይኑ ዝጸኒሕና ማለት እዩ። ስለዚ ብጣዕሚ ዝገርም ብጣዕሚ ዝሐጎስ ማለት እዩ። እዚ ከዓ ነዚ ዘሎ ድሕሪ ዘሪፉ ዘሎ ዓዲ ተሪፉ ዘሎ ክስታይ ብጣዕሚ ዝለዓል እዩ ሞቲቬት ዝገብር ማለት እዩ። ስለዚ ንሕና ከዓ ብወገንና ታሪክ ንሰርሕ ተዘጋጅና ኣለና ንኩልና ንብህጋ ብልጽግትን ምዕብልትን ትግራይ ብህይወት ተተሪፈለ ኣነ እውን ናታ ተኻፋሊት ክኸውን ብህይወት ዘይተሪፈ ደሞ ተሰውየ ደሞ እቶም ዝተረፈ ኣሕዋተይ ቀሲኖም እፎይ ኢሎም ዝነብሩላ ትግራይ ብኢኮኖሚ ብፖለቲካ ብወታደራዊ ዓቕሚ ብልጽግቲ ዝኾነ ትግራይ ንኸረክቦም ናቲ ዕላማ ክኸውን እውን በዓልቲ ሙሉእ ተስፋ እየ። ኣብቲ ስርዓተ ቀባብላ ተረኺቦም ዕያው መምርሒ ዝሃቡ ሓላፊ ምዕባይ ዓቕሚ ትኮር ተጋዳላይ ገብረስላሴ በርሀ ወዲ ቀሺ ብወገኖም ኣሰርቶም ቀዲሞም ናብ መስርዕ ቃልሲ ህዝቢ ትግራይ ተጸምቢሮም መስተንክራዊ ጅግንነት ዝፍጽሙ ዘለዉ ጀጋኑ ብምስዓብ ታሪኽን ክብርን ትግራዋይ ኣብ በራኸ ክተንብሩ ጅግንነትን ብጻዕዋ ሓልዮትን ህይወት ገድልኹም ምዃኑ ክትግንዘቡ ይግባእ ኢሎም መለለይ ተጋዳላይ ዝበሃሉ መሰረታዊ ነገራት ብዙሓት ኣለዉ። ካብቶም ብዙሓት ሓደ ጅግንነት፣ ካልኣይ ህዝቢ ምፍታው ምፍቃር ህዝቢ፣ ንባዕልኻ ትሕቲ ህዝቢ ጌርካ ምርኣይ፣ ሳልሳይ ብጻይነት ቅድሜኻ ኣነ ክስዋዕ ቅድሜኻ ኣነ ክሓልፍ ዝብል ብጻያዊ ሓልየት ኣብዚ ካብታ ገዛኹም ዝወፃኹምላ ዕለት ጀሚርኩም ክንደቦኹም ክንድነኹም ክንደሓውኩም ክንደሓፍትኹም መን እዩ? ተጋዳላይ እዩ። ስለዚ ምስ ተጋዳላይ ተዋሂድኩም ጅግንነት ክትሰርሑ ከም እትኽእሉ ንኣምን። ኣባላት ሰራዊት ትግራይ ጸላት ህዝቢ ትግራይ መሊኻ ንምድምሳስ ኣብ ዘተኣምን ቁመና ከም ዘለዉ ገሊጾም ፋሽተዋን ወረርትን ሙሉእ ንምሉእ ንምቕባር ኣብ ዝግበር ቃልሲ ኩሉ መንእሰይ ትግራይ ናብ ታዕሊም ብምውራድ ክሳተፍ ከም ዝግባእ ድማ እቶም ኣባላት ሰራዊት ጸዊዖም። ታደለ ዳኘው ንዘዋደዶ ጸብጻብ ሃይለስላሴ ገብረ ሚካኤል
ጅግና ሰራዊት ትግራይ መትከል ህዝባውነት ተሓንጊጡ ኣብ ልዕሊ ፋሽስታውያን ወረርቲ ደርባውያን ጨቆንትን ኣንጸባረቐ ዓወታት ብምዝጋብ ንቕድሚት ይግስግሰሎም በዚ ድማ ኣብ ግንባር ዓውደ ኹናት ዝርከቡ ኣባላት ሰራዊት ትግራይ ጸላእቲ ህዝቢ ትግራይ መሊእኻ ንምድምሳስ ኣብ ዘተኣማምን ቁመና ከም ዝርከቡ ገሊጾም ሰራዊት ብጣዕሚ ጠንካራ ዝኾነ ሰራዊት እዩ ቶም መራሕትና ብለውና በቃ ብልኹ ብትኽክል ሳይንሳዊ ዝኾነ ወታደር ይውና እዮም እና በቃ ብሶም ለሃውና ብጣዕሚ 100% ዝበሃል ኣቋም ለሎ ሰራዊት እዩ ብጣዕሚ ደስ ልብል ጅግንነት ላሰርሐ እዩ ሰራዊት ትግራይና ላብ ድሕሪት የብሊ ላቐድሚት እምበይ ላድሕሪት የብሊ ሰራዊት ድልው እዩ ዘለ ክሳብ መጨረሻ ህዝብናውን ከም ዘለዎ ኮይኑ ድልው ኮይኑ ምሳና ክቕፅል ከምቲ ዘለዎ ተስፋ ክኾነና ሓቦ ክኾነና እዩ ኣነ ዝገብር ምሽጥር ዓወትና በቃ ካሊእ የብሉ ሕና ፅንዓት እዩ ንሕና ተበዲልና ኢና በቃ ሕና የመፃና ዮም ይመፅዮምና ባዕሎም ፋሽስታውያን ወረርቲ ሙሉእ ንሙሉእ ንምቕባር ኣብ ዝግበር ቃልሲ መናእሰይ ትግራይ ናብ ታዕሊም ብምውራድ እጃሞም ከበርክቱ ከም ዝግባእ ድማ እቶም ኣባላት ሰራዊት ፀዊዖም መንእሰይ ትግራይ በቃ ኩሉ ክወፅእ እኒአዎ ኩሉ ክቃለስ እኒአዎ ናቶም ኣሕዋትና ናቶም ቡፃትና ርእዩ በቃ ክወፅእ እኒአዎ ስለዚ ኩለኻ በብዓቕምኻ ትቃለስ እዩ ዝግባእ ኣብ ዲያስፖራ ዘለ ይኹን ኣብ ውሽጢ ዘለ ይኹን በብዓቕምና ብዘለና ክንቃለስ እዩ ዝግባእ እዩ ዝብል ተወሳኺ እውን እቶም ኣባላት ሰራዊት ህዝቢ ትግራይ ዝገብሮ ዘሎ ኩለ መዳያው ደጀንነት ዝለዓለ ወነን ጽንዓትን ንምቅላስ ኣካላውን ሞራላውን ዓቕሚ ከም ዝፈጠረሎም ገሊጾም ብዚ ህዝቢ ዝስገር ዓወት እውን የለን ህዝብና ኣብ ጎንና ኮይኑ ይህን ምን ላተባሃለ ሓገዝ ላተሓገዘ ኣብዚ ዓወታት እዚ ክንበፅሕ ኽኢልና ማለት እዩ ስለዚ ጸላኢና ንኽንድምስስ ሙሉእ ንሙሉእ ክንቐብሮ ሰራዊትና እውን ዝግጁ እዩ ህዝብና እውን ዝግጁ እዩ ህዝብና ኣብ ትግራይ ጥራሕ ዘይኾነ ናብዚ እግርና ናርከቦ እስካብ ሕዚ ደጀን ኮይኑ ዕጥቅን ስንቅን ይቕብለና ኣሎ ህዝቢ ትግራይ ካብ መጀመርትኡ ሕዝቡ ጅግና እዩ ኸዚ ዝገብረሎ ደገፍ ድማ ብጣዕሚ ደስ በሃሊ ደስ ላብል እዩ ልትቃለስ ደስ ላብለካ እዩ ህዝብና ከም ሰራዊት ተዓጢቑ ክስካብ ዝኸድና የደድሕረና እናሰዓበ ክስካብ ህዚ ከዕንግለና ዝኽኣለ ህዝቢ እዩ ንሕና እውን ናይ ህዝብና ሕራንን ሓቦን ኣይንዕብርን ህዝቢ ትግራይ ንኣባላት ሰራዊት ትግራይ ዝገብሮ ዘሎ ንዋታውን ሞራላውን ደገፍ ኣጠናኺሩ ክቕፅለሉ ድማ እቶም ኣባላት ሰራዊት ፃውዒት ኣቕሪቦም